ሬድዮ ኤረና ናጻ ድምፂ ኤርትራውያን ሰላምታና ተቀበሉ አብርሖን ቀረባን አውሽጥ ሀገርን ወጻን ኮይንኩም ንመድባት ሬድዮ ኤረና ተከታተሉ ዝኸበርኩም ሰማዕትና ናይሎም ረቡዕ 11 ጥሪ 2023 ዜና እንሆ ፈለማ አርስታቱ ኣብ ኤርትራ ነዊሕ ሰዓታት ዝቕጽል ዘሎ ቁራጽ ኤሌክትሪክ ንመሰረታዊ ኣገልግሎታት እንቅፋት ይኸውን ምህላው ነበርቲ የማርሩ ኣብ ሱዳን መሰጋገሪ መንግስትን ሙቃም ኣብ መንጎ ስልጣን ብሒቱ ዘሎ ወተሃደራዊ ጉጅለን ፖለቲካውያን ሓይልታትን ናይ መወዳእታ ዘተ ይካየድ ኣሎ ኣሜሪካ ንሶማል $9 ሚልዮን ዝግመት ወተሃደራዊ ንዋት ኣበርኪታ ሬድዮ ኤረና ናጻ ድምፂ ኤርትራውያን ዕለታዊ ዜና ኣብ ኤርትራ ንዝሓለፈ 25 ዓመታት ልሙድ ተርእዮ ኮይኑ ዘሎ ነዊሕ ሰዓታት ዝቕጽል ምቁራጽ ኤሌክትሪክ ንመሰረታዊ ኣገልግሎትን ዕለታዊ ናብራ ናይቲ ህዝብን ዓንቂፉ ምህላው ሬድዮ ኤረና ዝተወከሰቶም ነበርቲ ከተማ ኣስመራ ሓቢሮም ኣብ ጸልማት መንባር ለሚድና ኢና ዝበሉ ቶም ኣብዚ እዋን ዝናብ ኣዲስ ኣበባ ጌሾም ዝርከቡ ነበርቲ ኣስመራ ብሰንኪ ኣገልግሎት ኤሌክትሪክ ዘይምህላው ካብቲ ኣብዚ እዋን እዚ ኣብ ዓለምና ብቕልጡፍ ዝመሓላለፍ ዘሎ ሓበሬታ ድሕሪት ተሪፍናሉና ክብሉ ኣስሚሮምሉ ኣገልግሎት ኤሌክትሪክ ከም ምድላው ዕለታዊ መግብን ብቴሌፎንን ካልእን ዝካየድ ማሕበራዊ ርክባትን ዝኣመሰለ መሰረታዊ መሰላት ዜጋታት ንምርካብ ዝሕግዝ ክነሱ ኣብ ኤርትራ ግና መብራህትን ውሱን ሰዓታት እኳ እንተተረኺቡ ከም ሓለፋ ዝተዋህበና ኮይኑ ይስምዓና ክብሉውን ኣረዲኦም ኣብ ርእስቲ ዘሎ ከቢድ ናይ መነባብሮ ጸገማት መሰረታዊ ኣገልግሎታት ኤሌክትሪክን ማይን ዘይምህላው ህዝቢ ኣብ ዕለታዊ ገልጣዕታዕ ተጸሚዱ ናብ ካልእ ከቆም ኣብ ዘይክእለሉ ደረጃ ወዲቑ ምህላው እቶም ነዚ ሓበሬታ ዝሃቡ ነበርቲ ከተማ ኣስመራ ኣብ መወዳእታ ደምዲሞም ኣብ ኤርትራ ንልዕሊ 25 ዓመታት ዝቐጸለ ከቢድ ጸገማት ኣገልግሎታት ኤሌክትሪክን ማይን እኳ እንተሎ መንግስቲ ብዛዕባ መሰረታዊ ምዕባለ ሓንቲ ሃገርን መሰል ዜጋታትን ዝኾነ ኣገልግሎታትን ገጢሞ ዘሎ ብድሆታትን ብዝምልከት ንህዝቢ ሓበሬታ ከም ዝህብ ይፍለጥ ብፍላይ ኣብዚ እዋን ብደረጃ ዓለማን ጸላሊሙ ዘሎ ዋሕዲ ቀረብ ፀዓት ሓያሎ ሃገራት ኣብ ኣጠቓቕማ መሰረታዊ ኣገልግሎታትን ናህሪ ዋጋታቱን ብዝምልከት ንህዝበን እዋናዊ ሓበሬታ ኣብ ዝባሉ ዘለዋ ግዜ መንግስቲ ኤርትራ ከም ልማዱ ስቕታ መሪጹ ይርከብ ኣብ ሱዳን ሲቪላዊ ናይ መሰጋገሪ መንግስትን ሙቃም ኣብ መንጎቲ ብዕልዋ ስልጣን ብሒቱ ዘሎ ሰራዊትን ንሰልፍታት ውድባትን ሲቪካውያን ማሕበራትን ዝወከሉ ፖለቲካውያን ሓይልታትን ናይ መወዳእታ ዘተ ይካየድ ምህላው ተገሊጹ እቲ ኣብ 9 ጥሪ ዝጀመረ ናይ መወዳእታ ዘተ እቲ 20 ጥቅምቲ 2021 መሻርክቱን ዝነበረ ሲቪላዊ ወገን ብምእላይ ስልጣን ብሒቱ ዘሎ ብጀነራል ዓብደልፈታሕ አልቡርሃን ዝምራሕ ወተሃደራዊ ጉጅለ ክእለን መሰጋገሪ መንግስቲ ብሲቪላዊ ወገን ጥራይ ክቐውምን ኣፍ ደገ ዝኸፍት እዩ ን30 ዓመታት ንሱዳን ዝመርሐ ጀነራል ዑመር አልበሽር ኣብ ሚያዝያ 2019 ብህዝባዊ ናዕቢ ካብ ስልጣኑ ምስተኣለ ብሰራዊትን ንሲቪል ዝወከሉ ፖለቲካውያን ሓይልታትን ዝቆመ መሰጋገሪ መንግስቲ ነታ ሃገር ናብ ዲሞክራሲያዊ ስርዓት ከሰጋግራ ተፅቢት እኳ እንተተነብረሉ ኣብ ዓመትን መንፈቕን ወተሃደራዊ ጉጅለ ዕልዋ ብምክያድ ስልጣን ብሒቱ ጸኒሑ ሱዳናውያን ሲቪላዊ መንግስቲ ክቐውም ንኣዋርሕ ብዘካየድዎ ተቃውሞን ኣህጉራዊ ማሕበረሰብ ብዝገበሮ ጸቕጥን ወተሃደራዊ ጉጅለ ስልጣኑ ንሲቪላዊ መንግስቲ ከረክብ ብዝወሰኑ መሰረት ኣብ 5 ታሕሳስ ምስ ፖለቲካውያን ሓይልታት ዳግማይ ዘተኻካየድ ጀሚሩ እቲ ወተሃደራዊ ጉጅለ ኣብቲ ዕለት ብዝኣተዎ መብፅዓ ድማዩ ስልጣኑ ንሲቪላዊ መሰጋገሪ መንግስቲ ንምርካብ ካብዚ ሳልስቲ ጀሚሩ ናይ መወዳእታ ዘተ ዘካየድ ዘሎ ኣሜሪካ ንሰራዊት መንግስቲ ሶማሊ ንምድጋፍ $9 ሚልዮን ዝዋግኡ ወተሃደራዊ ንዋት ከም ዘበርከተት ኤምባሲ ኣሜሪካ ካብ ሞቃዲሾ ኣፍሊጡ እቲ ብ8 ጥሪ ዝተበርከተ ወተሃደራዊ ሓገዝ ኣሜሪካ ኣብ ሰራዊት ሶማሊ ኣንቢራቶ ዘላ እምነት ዘርእዩ ክብል ሚኒስተር ምክልኻል ሃገር ዓብደልቃድር መሐመድ ኑር ኣሚቱ ዝርዝር ናይቲ ኣሜሪካ ንሶማሊ ዘበርከተቶ ወተሃደራዊ ንዋት እኳ እንተዘይተጠቕሰ ኣጽዋርን ድሩዓት መካይንን ከም ዝርከቦ ኤምባሲ ኣሜሪካ ብትዊተር ኣብ ዘርግሖ ሓበሬታ ኣመልኪቱ ኣሜሪካ ነታ ንልዕሊ 20 ዓመታት እገዳ ጽዋር ዝተገብረላ ሶማል ብወግዒ ወተሃደራዊ ንዋት ክትሕግዝ እዚ ናይ ፈለማዮ ሰራዊት ሶማል ኣብ ሓያሎ ከባቢታት ሃገር ኣንጻል ኣሸባብ መጥቃዕታት ኣብ ምክያድ ይርከብ ድሕሪ ዝተኻየደሉ ናይ ልዕሊ 4 ዋርሕ ጽዑቕ መጥቃዕታት ተቆጻጺርዎ ካብ ጸንሐ ሓያሎ ከባቢ ዝሰሓበ ኣልሸባብ መጀመርያ እዋኑ ምስ መንግስቲ ዘተኻካየድ ከም ዝደሊ መንግስቲ ሶማል ኣብ ሳልስቲ ሓቢሩ ሶማል ኣብዚ ዓመት እዚ ካብ ኣልሸባብ ሓራ ከም እትኸውን ፕሬዚደንት ሓሰን ሼክ ማሕሙድ ዘለዎ እምነት ገሊጹሎ ዝኸበርኩም ሰማዕትና ዜና ኣብዚ ይፍጸም ሬድዮ ኤረና ናጻ ድምፂ ኤርትራውያን